ሰላም ኣሕዋት፣ ኣብዛ ናይ ማይክሮሶፍት ወርድ ክላስ እምበኣር ከመይ ጌርና ኣፕዴት ባዕሉ ካብ መዓልቲ፣ ንኣብነት ሎማዓንቲ ዕለት 4 ተሃልዩ፣ ጽባሕ ባዕሉ ዕለት 5 ዝኸውን፣ ድሕሪ ጽባሕ ዕለት 6 ኣፕዴት ባዕሉ ዝኸውን ክንርኢ ከመይ ጌርና ንገብር ክንዕዘብ ኢና። ንኣብነት ኣብታ ንደልያ ክሊክ ንገብር። ንኣብነት ኣብቲ ሄደር ክኾነልና ኢና ንደሊ። ሽዑ ኢንሰርት ንብላ። በዚ መጺና ሽዑ እንታይ ኣለና? ፔጅ ናምበር፣ ዴት ዝብል ኣለና። ባይ ዘ ወይ ኦኬ፣ ከምዚ ትርእይዋ ዘለኹም ኣይኮን ኣላ። ኣብኣ መጺና ክሊክ እንድሕር ደኣ ጌርና ኣብዛ ኣይኮን፣ እዚ ዝተወሰነ ብዝተፈላለየ መልክዕ ዝተገልጸ ኣለና። ንኣብነት ንሕና ብከምዚ መልክዕ ኢና ደሊና ንበላ፣ ብዝተፈላለየ መልክዕ ዕለት ገሊጻቶላ። ንሕና ሕጂ ሽዑ እንታይ ኢና ንብላ? ኣብዚኣ መጺና ኣፕዴት ኦቶማቲክሊ፣ እቲ ዕለት ባዕሉ ኣፕዴት ይኸውን። ንኣብነት ሕጂ ከምዚኣ ኢልናያ ናብዚኣ መጺኣ ኣላ፣ ተርስደይ ኣጎስት 2፣ 2022። ኦኬ፣ እዚኣ ምሽ መጺኣ ኣላ። ጽባሕ ሽዑ እንታይ ክትኮን እያ? ተርስደይ ሎማዓንቲ እንድሕር ደኣ ረቡዕ ኮይኑ፣ ሰሉስ እንድሕር ደኣ ኮይኑ፣ ጽባሕ ረቡዕ፣ ሓሙስ፣ ዓርቢ እንዳበለት ክትከይድ እያ ማለት እዩ። ሕጂ እዚ እቲ ሓደ ጽቡቕ ነገር እዩ። ቀጺልና ሽዑ ታይም ክንእቱ ንኽእል ኢና እንተደሊና። ታይም ዋላ ታይም ካብዚ ሕጂ ንኣብነት 17:35 ትብል ዘላ፣ ኦኬ እንድሕር ደኣ ኢልናያ፣ ኣብ 17:36 ምስ ኮነት ክትቅጽል እያ ባዕላ ማለት እዩ። እዚ ከመይ ጌርና ብሓጺር ኣገባብ ኦቶማቲክሊ ዝኸውን ዳታን ዴትን ሰዓትን ነእቱ እዩ ነይሩ።